ልብወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣወሃሃዲ ድምጺ ዮናስ መኮነን። ኣቕረብቲ ኤሪ ዛራ ኢንተርቴይንመንት። ምስ በላ ብሃንደበት ካዕካዕ ኢላ ሰሓቐት ረዘነት። ምቑዛምን ምብካይን ኣቋሪጻ ብምስሓቓ ኸኣ ንወዲ ረዛን ደስ በሎ። ወላ ኣነ ከምኡ እየ ዝምነ ማቴ፣ ግን ኣነ ኔጌቲቭ ኣሉታ ዘይኮነስ ፖዚቲቭ ኣወንታ እየ ክኸውን ዝደሊ። በለቶ። ደሓን ንሱ ዝኾንኪ ኩኒ ረዛነይ፣ ጥራይ ስዒብኪ ስዓምኒ እምበር ጸገም የለን፣ ዝደለኽዮ ኩኒ። ምስዓም እቲ ቀዳማይ ቋንቋ ፍቕሪ ስለ ዝኾነ ወትሩ ብኡ ክንጅምር ኣለና ረዛነይ። ሰላምታና እውን ንሱ ይኹን። ምስ በላ። ከምዚ ማለትካ ዲኻ ማቴ? ብምባል ስሒባ ሰዓመቶ። እወ ከምኡ። ኣቲ ረዛነይ፣ ኣነስ ንወለድኺ እኮ ለይትን ቀትርን ከመስግኖም እዩ ዝግብኣኒ። ብምባል ትኩር ኢሉ ጠመታ ወዲ ረዛን። እንታይ ስለ ዝገበሩልካ ኢኻ እሞ ተመስግኖምከ? በለቶ ረዘነት ገጻ እስር ኣቢላ። ዋእ፣ ንዓኺ ስለ ዝወለዱለይ። ንዓይ ወሊዶም እሞ መዓስ መሪቖም ሂቦምኻ? ካባይ ክፈላልዩኻ ተቓሊሶምን ኣሲሮምኻን እምበር፣ እንታይ እሞ ጽቡቕ ፈይዶምኻ እዮም? ዋላ ፈትዮም ኣይሃቡኒ፣ ዋላ የእስሩኒ፣ ንዓኺ ብምውላዶም ጥራይ ግን ኣብ ትሕቲ ፈጣሪ ምስጋና ይግብኦም እዩ። ወረ እዘን ኣዒንትኺ ገለ ኮይነን ኣቲ ረዛነይ፣ እንታይ ዝገብረን? ብምባል ብኽልቲኤን ኣእዳዉ ንኽልቲኤን ኣዒንቱ ሓሰየን ወዲ ረዛን። ልብ ወለድ ዛንታ ወዲ ረዛን መበል 150 ክፋል። ወይ ሓወይ፣ ኢሂ፣ ኣዒንትኻ ደኣ እንታይ ኮይንካ? መንገፍ ኣቲካ ድዩ ማቴ? እስከልካ? እስከ ርእየኒ ማቴ? ብምባል ነተን ኩሕላት ኣዒንቱ ቀልደደአን፣ ማለት ቅርኒበን፣ ብኢዳ እናገላለሀት ጠመተተን እሞ፣ ዝኾነ ይኹን ናይ ሕማም ምልክት ወይ መንገፍ ስለ ዘይረኣየትለን ከኣ ፍሽኽ ድሕሪ ምባል ክሳዳ መጢጣ ጠዊቓ ሰዓመተን። ከበሮ ዓይኑ ድህስስ ኣቢላ እውን፣ ኪድ ሓሳዊ፣ ወላ ሓደ ዘይኮንካስ ተሰንብደኒ? በለቶ እናሰሓቐት። ኖ፣ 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 ኖ። ኣይሓመምኩን ኣቲ ረዛነይ። እዋእ፣ ንምንታይ ደኣ እሞ ሓሚመ ኢልካኒ ማቴ? ማለተይሲ፣ ሓንሳብ ምስ ረኣኹስ፣ እቲ ምስልኺ ንነዊሕ ግዜ ኣብ ኣዒንተይ ስለ ዝጸንሕ፣ ንዝተወሰነ ግዜ ካልእ ነገር ክርኢ ኣይክእልን እየ ዝብለኪ ዘለኹ። ምስ በላ እናሰሓቐ ኸኣ፣ እዋእ፣ እሞ ኣዒንትኻ ካብ ምስለይ ክትኣልየን ትደሊ ዲኻ ማቴ? ኢላ ስለ ዝሰዓመቶ፣ ብንተይ እኮ ኢኺ? ብፍጹም። በላ ብዝተቖራረጸ ቃላት። ብንተይ መርዓት ዓይነይ ማለት እዩ። ብኡ ኣቢሎም እናመርዑ፣ ማለት እናተዃሸሙ ኸኣ ኣብ ዓራት ጸሃይነሽ ጠንቀላዕላዕ ክብሉ ጀመሩ። ማቴዎስ! ኣንታ ማቴዎስ! ዋእ፣ ንዕባ ኣኽለኩም ቡን ፈሊሐ? በለቶም ጸሃይነሽ ካብቲ ሳሎን ዓው ኢላ። እውይ፣ ጸሃይነሽ ትጽውዓና ኣላ። ንኺድ ረዛነይ፣ ክትሓድሪ ትኽእሊ ዲኺ? በላ ወዲ ረዛን ካብ ዓራት እናወረደ። ማቴዎስ! ኣንታ ማቴዎስ! ማቴዎስ! ደጋጊማ ጸውዐት ጸሃይነሽ። ኣቤት ጸሃይ፣ መጻና፣ መጻና። በላ ዓው ኢሉ ወዲ ረዛን። ንኺድ ረዛነይ። ሎሚ ምሳይ ትሓድሪ ዲኺ ረዛነይ? ደጊሙ ሓተታ ወዲ ረዛን። እወ፣ እወ ማቴ፣ ንሄዋን ደዊለ ንገዛና ረዘነት ምሳይ ሓዲራ ኣላ ኢላ ቴሌፎን ደዊላ ክትነግሮም ክሕብራ እየ። ብምባል ኣብ መቐመጭኡ ጣዕ ኣበለቶ እሞ፣ እውይ እምኒ ኢላ ከብዲ ኢዳ እናረኣየት መንገዞ ማለት ቀበዝበዝ ምባል ኣብዝሐት። ኣቲ ኸዛብ ኢሉ ንሱ እውን ሓቖፋ እሞ፣ ከምዚ ለምባእ ዝብል ዘይኮነ ዲኺ ደሊኺ? ኢሉ ኣብ መቐመጫ ጣዕ ኣበላ። ኣይንተሃራረም እባ ማትየ። ምስ በለቶ እናሰሓቐት ከኣ፣ ዋእ መን ድዩ ጀሚሩ? ምስ በላ ወዲ ረዛን ፍሽኽ ኢሉ ብኽልቲአን ኣእዛኑ ስሒባ ስዒማቶ ብቐጥታ ናብ ባኞ ኸደት ረዘነት። ረዘነት ክሓድር እየ ስለ ዝበለቶ፣ ሓሪፍ ኢሉ የማናይ ኢዱ ዓሚኹ ኣብ ጸጋማይ እራሁ ማለት ከብዲ ኢዱ እናሃረመ ናብ ሳሎን ከደ ወዲ ረዛን። ኣታ ማቴዎስ ሓወይ፣ ቡን ቀኒና እናተጸበናካስ በቃ ረሲዕኩምና እምበር። ዋይ፣ ዕላል ፍቕሪ ኣዳ ባዕልኻ እንተዘየቋሪጽካዮ ኣርባዕተ ነጥቢ ዶ ኣለዎ እዩ? በለቶ ፀሃይነሽ እናሰሓቐት። ይቕሬታ ፀሃይነሽ ሓብተይ፣ ደንጒና ምሽ? ዘይተረዳእና? በላ ወዲ ረዛን ከም ሕፍር ኢሉ። ኣይ፣ ጸገም የብሉን ማቴዎስ ሓወይ። ዋ፣ ይርዳእና እንድዩ። ዝሓለፍናዮ ተመክሮ እንድዩ። ኮፍ በላ ዝሓወይ። ዋ፣ ረዘነት ከዳ ናበይ ከይዳ? ክትብል ከላ ረዘነት ስለ ዝመጸት፣ ኣለኹ ፀሃይ ሓፍተይ፣ ረቢሽናኪ ዶ? ኢላ ፍሽኽ በለታ። ኖ፣ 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 ጸገም የብሉን። ኮፍ በል እሞ ረዘነይ። ዋ፣ ሎማዓንቲ ጥዑምቲ ቡና ኣፍሊሕና ኣለና። ቡና ክንሰቲ ኢና ኩልና ተኣኪብና። በለታ ፍሽኽታ ኣሰንያ። ኣወል ቡን ወሪዳ ፈፍንጃሎም ሒዞም እናሰተዩ ከለዉ ኸኣ፣ እዋይ፣ ኣንቲ ረዘነት ሓፍተይ፣ ደሓን ዲኺ? እዋ፣ ብሃንደበት ጥብ ምስ በልክስ ኣሰንቢድክኒ እኮ ኢኺ። ዋይ፣ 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 ባዕለይ ቀቲለያ እዛ ቆልዓ ኢለ ልበይ ምሽት ኢላ ነይራ። በለታ ፀሃይነሽ ነቲ ዕምባባ ሒዙ ዝነበረ መብልዒ ቁርሲ እናኣቐበለት። እውይ፣ ይቕሬታ ፀሃይነሽ ሓፍተይ፣ ኣሰንቢደኪ ምሽ? ኖ፣ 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 ጸገም የብሉን ናተይ ደኣ ጓለይ። ንስኺ እምበር ዘይሓሰብክዮ ኣጋጢሙኪ ተሃሲኺ ከይትኾኒ። ዋይ፣ ክሳዕ ክንድዚ እዩ ነይሩ እቲ ናፍቖትኪ? በሉ ሕጅስ ጽቡቕ ኣሎ ሕማቕ ኣሎ፣ ቀልጢፍኩም ተመሪዕኹም ሓዳርኩም ግበሩ እዞም ኣሕዋተይ። ዋ። ምስ በለቶ ፀሃይነሽ ፍሽኽሽኽ እናበለት ረዘነት ነቲ ኣብ የማናይ ጎድና ኮፍ ኢሉ ዝነበረ ወዲ ረዛን ጠመተቶ። እወ ሕጂ ደኣ ንሳ እያ ተሪፋ ዘላ ፀሃይ ሓፍተይ። ንስኺ ኸኣ ከተመርዕውና ተዳለዊ እምበር። በላ ወዲ ረዛን። ዋይ፣ ኣጆኻ ማቴዎስ ሓወይ። ዋ፣ ተዓጢቐ ኣለኹ ኣነ ደኣ። በለቶ ፀሃይነሽ ናብታ ለምለም ትቐድሓ ዝነበረት ፍንጃል እናጠመተት። ረዘነትን ወዲ ረዛንን ምስ ፀሃይነሽ ክሳዕ በረካ ቡኖም ሰትዮም ምስ ወድኡ፣ እሞ ፀሃይ ሓፍተይ፣ ንፋስ ክንወስድ ቁሩብ ኣብ ከተማ ዘወር ኢልና ክንምለስ ክንከይድ። በላ ወዲ ረዛን ብድድ ኢሉ። እዋ፣ መሲ እንዲ ሕጂ ደኣ ናበይ ክትከዱ? በለቶም ፀሃይነሽ ስምብድ ኢላ። ኣይንድንጉን ኢና፣ ቀልጢፍና ክንምለስ ኢና ፀሃይ ሓብተይ። ንኸይድ ረዛነይ። ብምባል ወዲ ረዛን ብኢዳ ሓዛ ንረዘነት። ካብ በልኩም ስሕራይ ኪዱ። በሉ ትደንጉኹም ማቴዎስ ሓወይ። ንዕፍቲ ኮመዲኖ ኣሎ መፍትሒ ሃብዮ ለምለመይ። በለታ ፀሃይነሽ ነታ ኣቑሑት ቡን ተላዕል ዝነበረት ሰራሕተኛ። ረዘነትን ወዲ ረዛንን ካብ እንዳ ፀሃይነሽ ወፂኦም ናብ ከረን ሆቴል ገጾም መገዶ ብምቕናዕ ተሓቋቒፎምን ጸጸኒሖም እናተሰዓሙን በቲ ጸላም ጎደና ተጓዕዙ። ንኸረን ሆቴል ሰጊሮም ኣብታ ቅድሚ ፎቶ ደስታ ዝነበረት ሓይመት ማለት ዱካን ምስ በጽሑ ኸኣ፣ ማቴ፣ ንዓሞ ኣብዚ ዱካን ቴሌፎን ተላቶም ንሄዋን ክድውለላ እየ። ኢላ ናብቲ ዱካን መሪሓቶ ኣተወት ረዘነት። ሰላም፣ እንታይ ክሰምዓኩም ዞም ኣሕዋተይ? ምስ በለቶም ዋና ድኳን ከኣ፣ ቴሌፎን ግዳ ደውልና ዝሓፍተይ። በለታ ረዘነት። ሄሎ፣ ኣስመረት ሆቴል፣ መን ክብል? በለታ እታ ኣብ ካሳ ኮፍ ኢላ ዝነበረት ሄዋን፣ ለዓት ናይታ ጭር ኢላ ዘሰንበደታ ቴሌፎን ኣልዒላ። ሃይ ሄዋነይ፣ ከመይ ኣምሲኺ? ዋይ፣ ሰላም ረዘነት ሓፍተይ፣ ከመይ ኣምሲኺ? ሄዋነይ፣ ደሓር ምስ ዓጸኽባ ናብ ገዛና ደዊልኪ፣ ረዘነት ምሳይ ክትሓድር እያ፣ ኣይትጸበይዋ ኢልኪ ንማማ ንገርለይ ኢኺ። ኣማስየ ናባኺ ክመጽእ እየ ሄዋን ሓፍተይ፣ ሕራይ? ኣሃ፣ ሕራይ ክብላ እየ ረዛነይ። ምስ በለታ ኸኣ፣ ኦኬ ስዊቲ፣ ቴንክ ዩ። ባይ ሄዋነይ። ማለት ሕራይ ምቅርተይ፣ የቐንየለይ ቻው ኢላ ቴሌፎን ዓጸወታ ረዘነት። 2 ቅርሺ ሕሳባ ንበዓል ድኳን ከፊላ፣ የቐንየለይ ዝሓፍተይ። ኢላታ ኣፍቃሪኣ ሓቒፋ ካብቲ ድኳን ወጸት ረዘነት። ረዘነትን ወዲ ረዛንን መገዶም ብምቕጻል ኣብቲ ካብ ፎቶ ዙላ ናብ ካቴድራል ገጹ ዘውርድ እቴጌ ጣይቱ ዝጽዋዕ ዝነበረ ገፊሕ ጎደና ዘሎ ኣንጎሎ ምስ በጽሑ ኸኣ ኣብቲ ብየማናይ ጎኖም ዝነበረ ክለብ ሞካምቦ ብውሁድ ሙዚቃን ድምጺ ኮበሮን ሂር ዝብል ጓይላ ሰምዑ እሞ፣ እሞ ከይርሓቕና ዶ ኣብዚ ሞካምቦ ቁሩብ ተዘናጊዕና ክንምለስ ረዛነይ? በላ ወዲ ረዛን ነቲ ሓቒፋቶ ዝነበረት ኣፍቃሪቱ። ሕራይ፣ ጽቡቕ ማትየ። ምስ በለቶ ኸኣ ተተሓሒዞም ናብ ሞካምቦ ኣተዉ። ክሕፈር ዶባታ ማንም ንኸይደፍራ፣ ሰላማ ደንፊዑ ክትነብር ከቢራ፣ ዋልታኣ መንእሰዩ ተሰካሚ ሕድራ። ናጽነት ክዕቀብ ናይ ሰማእታት ሕድሪ፣ ውሕስነታ ንሱዩ ዘልኣለም ነባሪ፣ ተኾሊዑ ክነብር ኣኽሊላ ብኽብሪ እትብል ደርፊ ድምጻዊ ኣማኑኤል ወልደጋብር ሞሞና ኣጋጣሚ ክትድረፍ ስለ ዝጸንሓቶም ከኣ ወዲ ረዛን ነቲ እታ ደርፊ ዝወጸትሉ ዝነበረት ኩነታትን ኣብ ግዜ ምምራቖም ዝነበረ ሃዋህውን ዘኪሩ ዝን በለ። እቲ ገዛ ሰብ መሊኡ ስለ ዝጸንሖም እውን ብሓደ ጸግዒ ደው ኢሎም ክዕዘቡ ጀመሩ። ኢሂ ማትየ፣ እንታይ ኮይንካ ደኣ ዝን ኢልካ? በለቶ እታ ነቶም መስተ ጸጊቦም ከም ኣብታይ ክዕንድሩ ሓንኮልኮል ኢሎም ኣብ ቅድሚኣ ዝወድቁ ዝነበሩ መንእሰያት ሪኣ ክስሕቕ ዝጸንሐት ረዘነት ቀላቲ። ዝን ኣይበልኩን ረዛነይ፣ እንታይ ክሰቲ? በላ ወዲ ረዛን ሽዑ ፍሽኽ ኢሉ። ኣስመራ ኣብቲ እዋን ብኹሉ ምሉ ፉሕፉሕ ኢላ ጸጊባ ዝነበረትሉ እዋን እዩ ነይሩ። ካብ ሳዋ ዝተመልሱን ገና ብተርኦም ናብ ሳዋ ዝኸዱን መንእሰያት፣ ከምኡ እውን ካብ ወጻኢ ሃገራት ናብ ሃገሮም ብዝመጹ ኤርትራውያን መሊኣን ማሚቓን እያ ነይራ። ልክዕ ከምቲ ኣብ ግዜ ደርጊ ኸኣ ትሽዓቲኤን ሲነማታት ኣስመራ ብመንእሰያት መሊኤን ቦታ የለን ተባሂሉ ሰብ ዝምለሰሉን ኣስመራ ስታድዩም ጸወታ ኩዕሶ እግሪ ብዝርእዩ ደገፍቲ ጋንታታት ጎደናታት ሲነማ ሮማን እንዳ ማርያምን ከኣ ብኮርሶ መኪና፣ ብሽክለታን ሞቶን ዝዕዘቡ ደገፍቲ ጋንታታትን ውልቀ ሰባትን ዘዕለቕለቓሉ ውዕዉዕ ስፖርታዊ ምንቅስቓሳትን ባህላውን ዘመናውን ትልሂታትን ብጻዕቂ ዝካየደሉ ምዉቕ ግዜ ብምንባሩ፣ ህዝቢ ጥዑም መቐረት ናጽነት ከስተማቕረሉ ዝጀመረሉ እዋን እዩ ነይሩ። ንዓይ ቤሊስ ኣምጻለይ ማትየ። ኢላ 100 ቅርሺ ኣውጺኣ ሃበቶ ረዘነት። ችርስ ረዛነይ። ምስ ኩራራ ዓርከይሲ ተራኺብኩም ኣዕሊልኩም ዶ ረዛነይ? በላ ወዲ ረዛን ብርጭቆኡ ምስ ብርጭቆኣ እናጋጨወ። እወ፣ የዕሊልና። ናብ ስራሕና መጺኡ ነይሩ። ምስኪናይ ነጋ፣ ነብሱ ወዲኡ ማራ ዓቢሩ እዩ መጺኡ። ዋእ፣ ንስኻ ደኣ ደሓን እንዲኻ ዘለኻ ኣታ ማትየ? ብምባል ኣብ ሕቑኡ ጣዓብ በለቶ። እምቧእ፣ ኩራራ ዓርከይ ደኣ ብመቕጻዕትን ብማእሰርትን ሕማቕ እንዲ ሕሊፎ። ከመይ ገይሩ ክረጉድ ጋለይ? ደሓር ኣክላ ኸኣ ቁርሲ ኣስናንካ ዝሰብር ባኒ ወዲ ዓከርን ሻህን፣ ምሳሕን ድራርን ከኣ ባንን ከም ማይ ብታኒካ ትቕዳሕ ዘይትቕየር ዓደስን ጥራይ እኮ እየን ነይረ ምግብና ረዛነይ። በላ። እዋይ ኣሕዋተይ፣ ኣታ እንታይ ማለት ዘይቅይሩልኩም? ሲኖም ድዮም? በለቶ ገጻ እስር ኣቢላ። ኖ፣ ኖ፣ ኖ። ኮነ ኢሎም እምበር ክሓስመና ስለ ዘሎ ወተሃደር ክጥዕሞ የብሉን ዝብል እዩ እቲ ስነ ሓሳቦም። እዋ፣ ንስኻትኩም ደኣ እሞ ተምሃሮ ንኣሽቱ ኣሕዋቶም ኢኹም እምበር ወተሃደራት መዓስ ኮንኩም? በለቶ ረዘነት ስምብድ ኢላ። እቲ ሙዚቃ ምስማዕ ስለ ዝኸልኦም ከኣ ናብ እዝኑ እናተጸግዐት እያ ትዛረቦ ነይራ። ብዙሓት ፈለጥቲ ወዲ ረዛን ኣጋጣሚ ኣብኡ ስለ ዝጸንሑ ኸኣ በብሓደ ኣብ መንጎ ዕላሎም እናመጹ፣ "እንኳዕ ብደሓን መጻእካ ወዲ ረዛን። ወዲ ረዛን ዓርከይ፣ እንኳዕ ብደሓን መጻእካ። ኦ፣ ወዲ ረዛነይ፣ ሰላም ድዩ?" እናበሉ ክጋብዝዎን ከሳዕስዕዎን ጀመሩ። ብዝተፈላለየ ደርፍታት እናደጋገሙ ስዕስዕ ምስ ኣምሰዩ ኸኣ፣ ማቴ፣ ኣብ መንገዲ ውዒልካ ደኺምካ ስለ ዘለኻስ ንኸይድ ነዕርፍ። ስለ ዝበለቶ ረዘነት ተተሓሒዞም ናብ ገዝኦም ከዱ። ኣቲ ረዛነይ፣ ኣብ ዝሓለፈ ዝተፈላለናሉ ዓመታትሲ ብጉዕዞ ኣዚኺ ደኺምኪ ትኾኒ እምበር። በላ ወዲ ረዛን ሰላሕ ኢሎም ኣብታ መደቀሲቱ ክፍሊ ኣትዮም ክድቅሱ ክዳውንቶም እናውፅኡ። ንስኻ ኸኣ ፈቐዶ ሳዋን ናቕፋን ክትጓዓዝ ልዕሊ 2 ዓመት ከየዕረፍካ ዘሕለፍካዮ ትደክም እምበር፣ ኣነ ደኣ ኣበይ ተጓዒዘ እሞ ክደክም? በለቶ ረዘነት ነቲ ሸጥ ኣቢሉ ዝሓዛ ስሪኣ ከተውፅእ እናተቓለሰት። ረዛነይ ከይትወድቂ፣ ዋ፣ ክሕግዘኪ ዶ? ሃቢ፣ ሃቢ፣ ሃቢ ከስሕበልኪ። ምስ በላ ኸኣ የማናይ እግራ ሓፍ ኣቢላ ኣቐበለቶ እሞ ስሪኣ ስሒቡ ውፅኣላ ወዲ ረዛን። ረዛነይ ንስኺ ደኣ ከመይ ዘይትጓዓዚ? ንዓመታት ኮለል ኢልኪ እምበር። ካብታ ዝተፈላለናላ ለይቲ ጀሚርኪ ክሳዕ ለይቲ ሎሚ እኮ ወትሩ ለይቲ ኣብ ሕልመይ፣ ቀትሪ ኣብ ሓሳበይ ክትመላለሲ ኢኺ ትሓድሪ ትውዕሊ ነይርኪ። እዚ ኸኣ ን24 ሰዓታት ዘየቋርጽ ኣድካሚ ጉዕዞ እዩ። በላ ዕትብ ኢሉ ወዲ ረዛን። ውይ፣ ማቴስ ንበይንኻ ኢኻ። ኩሉ ግዜ ኣብ ጎንኻ ኣይተፈለኹን ማለት ድዩ? ጽቡቕ ጌርካ በል ሕጂ ሕቖፈኒ እሞ ናይዚ ኩሉ ልባዊ ፍቕርኻን ድኻምካን ጽቡቕ ጌረ ክሕሰካ እየ ማቴ። ጽቡቕ ጌርካ ሕቖፈኒ ማቴ። እወ ከምኡ። ህይወተይ እኳ ኢኻ ዝያዳይ። ብምባል ጠዊቓ ሰዓመቶ ረዘነት። ብልቢ እየ ዝብለኪ ረዛነይ። ተኸዊልክኒ ዘይትፈልጢ? ሙሉእ መዓልትን ለይትን ምሳኺ ክዕልል እኮ እየ ዝውዕልን ዝሓድርን ነይረ። ኣይገርመክን? ሞት ሓያል እዩ ረዛን ሓብተይ። ቀልጢፉ ስለ ዝርሳዕ ግን ስቓዩ ግዝያዊ እዩ። ምፍልላይ ዝብልዎ ነገር ግን ብትጽቢት ናፍቖትካ መመሊሱ ስለ ዝሐድስ ነባሪ ስቓይ እዩ ዘለዎ። ስለዚ ምፍልላይ ካብ ሞት ይሕይል እዩ እንተተባህለ ምግናን ኣይመስለንን። ነዚ ግን ዝፈተነ ጥራይ ዝፈልጦ። ምስ በላ እታ ዳግም ኣብ ሕቑፊ ኣፍቃሪኣ ቀሲና ደቂሳ ዝነበረት ረዘነት ቀላቲ ብእወንታ ርእሳ ነቕኒቓ ሰዓመቶ እሞ ንገለ ደቓይቕ ተሓቋቒፎም ተሰዓዓሙ። ኣታ ማቴ፣ እዛ ገዛስ ሳላ ዘጽናሕክዋ እባ ጠቒማትና። ድማ በለቶ ነቲ ብርስሓት ናብ ብጫ ዝተቐየረ ናሕሲ ናይታ ደቂሶሙላ ዝነበሩ ሎቕሳ ማለት ባዶ ገዛ ኣንቃዕሪራ እናጠመተት። ጠቒማትና እወ። ፀሃይነሽ ግን ክፀርየልና ግዲ ደልያ ኮይና ኣብታ ደቂስክላ ዘምሰ ክፍሊ ክንሓድር እያ ሓቢራትኒ ነይራ። ብሕት ክብለልና ኢለ እየ ኣብ ዝሕሸና ኢለ እያ እምበር። ጽቡቕ ጌርካ ማቴ፣ ዋ፣ ኣብዚ ሎዛ ማለት ዝተባረኸ ቦታ ከም ድሌትና ከይተሰከፍና እባ ጠንቀላዕላዕ ክንብል። ኢላ ብምትንሳእ ኣብ ልዕሊኡ ተሰቕለት ረዘነት። ወዲ ረዛን ብጸጋማይ ኢዱ ሕቖኣ እናደረዘ ብየማናይ ኢዱ ኸኣ ኣብ መቐመጫ ጠብ ብምባል፣ "በኣት ረዛነይ፣ ሽወያ ዶ ዓቢርኪ ኣለኺ ሓቀይ?" በላ። ኢሂ፣ ብኸመይ ደኣ ዓቢርኪ ኢልካኒ ማቴ? ከም ነጋ ዓርክኻ ዶ ብድሕሪ ገዛ ደቂ ኣንስትዮ ከተንባህቕ ጀሚርካ ኢኻ? ኢላ ሰሓቐቶ። ዋ፣ ኩራራ ዓርከይ ፉራ ከም ዝሕቢ ደኣ ከመይ ጌርኪ ፈሊጥኪ? እዋ፣ ኣወዳት ኣዋልድ እንተ ደኣ ርኢኹም ኣዒንትኹም ናበይ ከም ዝጥምታ ምስትውዓል ዶ ንስእን መሲልካ ማቴ? ንነጋ ኸኣ ኩሉ ግዜ ናበይ ከም ዝጥምት ኣስተውዒለሉ ኣለኹ። እውይ! እውይ ኩራራ ዓርከይ ተዋሪዱ። ዋ፣ ኣብ ቅድሜኺ ዝኾነ ይኹን ብዛዕባ ኣዋልድ ከይተዛረበስ ገጢምክዮ? ዋ። እቲ ቅድሚ ናብ ሳዋ ምኻድኩም ምስ ብሌን ዓርኩ ኮይንና ባሕሪ ከነምሲ እኮ ክዕዘቦ እየ ኣምስየ። ናብ ዝሓለፈት ረጓድ ጓል ጠሚቱ ክፈዝዝ? ዋይ፣ ብሌን ዓይኒ ግን ክሳዕ ክንድቲ ረጓድ ኣይኮነትን። ከመይ ገይሩ ንዓ ዓርኩ ሒዝዋ ከማን ገሪሙኒ። በለቶ ረዘነት ጸጸኒሓ ከንፈሩ እናነኸሰት። ንስኺ እውን ዓቢርኪ ኣለኺ ትረዛነይ? ዋ ፈኺስክኒ እኮ። ኣይ፣ ኣነስ ኣይዓበርኩን ማቴ። ጽቡቕ ኣለኹ እምበር። ዋ፣ እዚ ሓሪፍ ስፖንዳ ክዳን እሞ ኣበይ ኣሎ እሞ? ኢሉ ኣብ መቐመጫ ደጊሙ ጠብጠብ ኣበላ እሞ፣ ኪድ ስዲ። ብምባል እናስሓቐት ከንፈሩ ነኸሰቶ። ብኡ ኣቢሎም ከኣ ኣብ ዲቕ ዝበለ ፍቕራዊ ቅልስ ኣተዉ። ዋ ትረዛነይ፣ እዚ ጥንሲ ገለመለ ከየጋጥመክስ ትጥንቀቒ ኣለኺ ዲኺ? በላ ወዲ ረዛን ረጂ ቤታ ከተውጽእ ምስ ጀመረት። ንሱ ደኣ ንስኻ ኢኻ ትጥንቀቕ ማቴ። ዋ፣ ኣነ ደኣ ከመይ ገይረ ክጥንቀቕ? ኣነ ድየ ክጠንስ? ንስኻ እኮ ኢኻ ክጠንስ ዘይትደልየኒ ዘለኻ መስለኒ። እወ ኣነ ዘይሞ ምዉቕ ሓዳርና መስሪትና ነብስና ምስ ከኣልና ቀሲንና ነዕብዮ ቆልዓ ክንወልድ ኢለ እየ ትረዛነይ። ኦኬ እሞ ክሳዕ ኣብቲ ደረጃ እቲ ንበጽሕ ንስኻ ትከላኸል። ንዓይ ግን ወላ ሓንቲ ሕጂ እንተጠነስኩ ጸገም የብለይን። ብምባል ክትስዕሞ ምስ ጀመረት ከኣ ንዓኣ ገምጢሉ ንሱ ብላዕሊ ኮይኑ መቑለመታ ማለት ጸባ ዝወጸሉ ጫፍ ጡባ ነኸሳ እሞ ንልዕሊ ፍርቂ ሰዓት ርሱን ፍቕራዊ ዕላል ምስ ኣዕለሉ ክልቲኦም ዓጊቦም ዘፍ በሉ። ማቴ ብርሃጽ ተሓጺበ ፈንወኒ ማይ ክሕጸብ። ኣብዚ ገዛ ማይ ኣሎ ድዩ ማቴ? በለቶ ረዘነት ካብ ዓራት እናተንስአት። ኣብዚ ገዛስ የለን። ኣብ ካንሸሎ ግን ኣሎ። ካብ ቡምባ ከምጻልኪ ጽንሒ ረዛነይ። ኢሉ ቀስ ገይሩ ማዕጾ ብምኽፋት ታኒካ ሒዙ ናብ ደገ ወጸ ወዲ ረዛን። ረዘነት ብኽልተ ታኒካ ማይ ንገለ ክፋል ኣካላታ ተሓጺባ ናብ ዓራት ምስ ደየበት ከኣ፣ ኣቲ ረዛነይ፣ ሓንቲ ቅድሚ 2 ዓመት ናብ ሳዋ እናኸድኩ ኣብ ኣውቶቡስ ኮይነ ዝጸሓፍክዋ እሞ ኣብ ግዜ መመረቕታና ኣብ መድረኽ ወጺአ ዝነበብክዋ ግጥሚ ዶ ከስምዓኪ? በላ ወዲ ረዛን ኣብቲ ጸላም ትኩር ኢሉ ናብ ረዘነት እናጠመተ። ናይ ምንታይ ግጥሚ ድያ ማቴ? ናይ ፍቕሪ ድያ ናይ ሃገር? ዋ፣ ንዓይን ንዓኽን ትምልከት ናይ ፍቕሪ እምበር። እውይ፣ ኣታ እሞ ንምንታይ ደኣ ክሳዕ ሕጂ ከይነገርካኒ ጸኒሕካ? ቀልጥፍ በል ኣስምዓኒ ማቴ። ምስ በለቶ ኣብ ሕቑፉ ተሸጒጣ ኸኣ ወዲ ረዛን ኢሉ ጎረርኡ ሰሓለ እሞ ነታ ካብ ሓንጎሉ ዘይሃሰሰት ፍቕራዊት ናዕታ ብጥዑም ዜማ ኣሰንዩ ከስምዓ ጀመረ። ክረምቲ ሓሊፉ ብርሃን ዝጋረደ፣ ድሮ ቀውዒ ኮይኑ ዳግም ተወሊደ። ኩሉ ተቐንጢጡ ትግመ ምስ ጣቃ፣ ኣብቲ ብሩህ ሰማይ ጸሓይ በሪቓ። ኣብዛ ጨካን ዓለም ኣነ ንብሕተይ ኣምላኽ ሰሚዕዎ ጽን ኢሉ ጸሎተይ። ብዓይነይ ርእያ ክብርቲ ኣፍቃሪተይ ዓስቢ ናይዚ ኩሉ ሓፊሰ ምህርተይ። ንጹህ ልበይ ርእይዎ እቲ ልዑል ፈጣሪ መንፈሱ ሂቡኒ ክኸውን ጸዋሪ። ተስፋ ተዓጢቐ ብሉጽ ኣጽዋር ፍቕሪ ንረዛነይ ክጽበ ኣይጠለምኩን ሕድሪ። ፍቕረይ ከይትስደድ ባሕሪ ተሳጊራ ኣምላኽ ኣድሒኑኒ ካብ ሽግር መከራ። ጉዕዞና ክቕጽል ፍቕርና ሐዲስና ረዛነይ ተመሊሳ ዳግም ተራኺብና። ወለደይ ስኢነ ፍቕረይ እውን ከይስእን እቲ ልዑል ኣቦ ብደቁ ዘይጭክን ንልብን ኩሊትን መርሚሩ ዝመዝን ለዋህን ፈቃርን ጎይታ ህይወትን ሞትን ጥበብን ፍትሕን እዩ ብመቕዓን ዘይፍትን። ዓመፅ ኣይፈቱን እዩ ተንኮልን ጥልመትን ፍቕረይ መሊሱለይ ክብርን ቅሳነትን። ኣብ ኩሉ ፍጡር ናይ ባሕርን መሬትን ምስጋና ይብጻሕካ ብፍቕርን እምነትን። ክብርን ሞገስን ነቲ ምስ ፍቕረይ ዳግም ዘራኽበኒ ልዑል ፈጣሪ ኢሉ ምስ ወድአ እታ ንሱ ብስምዒት እናነበበ ኸሎ ብጸላም ኣብ ኣፍ ልቡ ተሓቒፋ ትነብዕ ዝነበረት ረዘነት ቀላቲ ዘሊላ ኣብ ልዕሊኡ ብምስቃል ክትስዕሞ ጀመረት። ብመቕዓን ብጸበባ ማለት እዩ። እታ ንወዲ ረዛን ከናፍሩ ነኺሳ ትመጺኦ ዝነበረት ረዘነት ቀላቲ ብሃንደበት ንብዓ ስለ ዘንጠበትሉ ኸ፣ ዋ፣ ኢዳ ረዛነይ ትነብዕ ኣለኺ። እዛ ግጥሚ ደስ ኢላትኪ ድያ? በላ እሞ፣ ደስ ጥራይ እንታይ ገይረካ እየ ተማጥየ? ልበይ ብሽቶል ፈሩ ትወግኣኒ። ታሪኽ ህይወትና ብዝርዝር ዝሓዘት ግጥሚ እኮ እያ ማጥየ። ብምባል ደጊማ ሕቑፍ ኣቢላ ሰዓመቶ እሞ፣ ወዲ ረዛን እውን፣ "እሞ በቃ እሞ ባይትብኬ ትረዛነይ?" ብምባል ሓቒፉ ክስዕማ ስለ ዝጀመረ፣ ብኡ ኣቢሎም ተሓቓቒፎም ምስ ሰዓዓሞም ቀጸሉ።